أدي أبي عاوز له مس من تتعرقنا حشنا مس أبي مس إساياس كده مس إساياس معراء بحنسا علينا ولدنا توالدنا إنا أبزأوا نزي أجن كبير حزن كبير نبعات أكل معنا عننا دقنا بخار عند تحارد حلفنا إنا زي أخن حلفن كلنا إتنا يقدم نكاد أنتي جزية ملؤ باهي سلاسة زنورة جزية موائل نسيت رسيعه هيك من تعلنا كبير حزني نازلني أنا بس أبي يجي سكع هيك تقرأين إلى إثيوبيا كنت حقائق وقت نبر دسي بدنا سلام كنا بردك أنا هنرئي الموتو ما يتولى زي ما ترى عينا دك أنا هنرئي دسي بدنا محمر يملسن كويلنا كم إنا هنقبر ده دحا سلام كن فتحي سلام بعلو تردي وقفه كذا كل خبرنا عدنا سلز هلو كل خبرنا يا أخي جيب لينك دمسيت حكي سلام كبرات تخاتلتي ليلو تي في خميس أني حكم تمليسنا متيناكم علنا يا تي زلو مدباتنا بزعبا حفشاوتي أبتقراي زر زلو حماق خونتات زملكاتيو حماق خونتات كما زجبرت وحات نشعبيات أويعة نفانو حقيفة تقراي سفر عودو بقى سفر وتهدرات من نهاري عودو سفر بقى تقراي سي أنا خري أخلقو مالتي تقراي خري أخلقو نعي سفر وتهدرات إيرترا تقراي نعي إيرترا تمالي كاب إيرترا أب إيرترا سفر وتهدر كوينو سفر سراويت كوينو كاب أبايتنا إيرترا اسربيت إيرترا زبزا حلو خونتات مسكوني قدود عسكرنا بتملكة اللي مرشان أب اسربيت أتي خاب زي فرد مسوار بقى عقلنا مسأبنا ناب تقراي مزينا تقراي سلام عد خلو معقوبيت سؤوناتن سدتنياتاتن كل نجر بقى تقراي سي تايم مخن بلاينات مالي ني إرتراويان سي بدفوم من تجارو تقراي ني إرتراويان بقى كالايت جزانان يعني لو مجن تقراي نزيجاتاتا إرترا خوينالا زيجاتات تقراي نابي خدلو نسدت كابتا زقربت أديس أبابا لو مكو غوداناتات أديس أبابا تمالي غوداناتات مقالن أديس أبابان بإرتراو مرأي نبر لو مو غوداناتات أديس أبابا كوينات صليون كاب كوينات فريحون كاب قفان كاب شويان كاب معفانن كاب مقتالن فريحو تقراواي أب غوداناتات أديس أبابا ببزح تريو بقى تانايت مالز نبرنا إرتراويان سي لو متقارو لوا معقوبيت كله عد كله زنبرت تقراي سفر وتهدر كوينا بسنك شعبيان هو حتى سفر وتهدر تقراي ببزحي وتهدرات زرعي الله بقى خمزي أب دفاعسي أب كلته أب مونغو كلته نخوينات زدلاليو هاجرات وينخوينات زتفانونا هاجرات أب تدفع ويا أب تدب ببزح سراوي خاطر مش تقراي كوم خوينا أصوارات زنقساقسلا سراويت ببزح زقع عزلا كويناتن ورا كويناتن زسمعلا زيغاتات بقتر زچويلان زرشنولان زعفونولان كوينات تግራይ كاب بقى خم إيرترا كونتات ناي تግራይ لومي كاب إيرترا انت زي جديدو كاب إيرترا أي حيش بسنك مراحته هو حد نتنا عدو سيول زغبره شعبيات صويعم تግራይ صلمات قيروم برهان زنبرت عد كله زنبرت عد وتهدر سفر وتهدر جيروم محدر وتهدر مو عالم وتهدر منقسا بقى كابنا بن وتهدر زنقساقسلانا صورات ببزح زرأيلان كويناتن ورا كويناتن زوريلان كوينا تግራይ تزقر حجخ أمو قرفو زوم جنرالات لعلوت جنرالات كاب تግራይ مسوطو حزب تግራይ أنفط طفيول ورومايل بقى كون تسفانا نسوم نيرم يبلنيا سخونه لوط أممصا ويون
زتا أم مفتار نتخويناتون أب متراف تسفاتات نيرو حزب تግራይ أب تግራይ منبر سينا سلا أخ سعور زخول سلام كمصو زخول سلام كفطرو زخول جنرالاتن كونرالاتن تግራይ حقوق هباتهم محدرن موعالن سينهم نعديس أبا هاتس إلهم يطفولو داغماي ناب قالسي صمبرلو أبعد قاو قالسي تتصمبيرم አሉ አንጻር ህወሓት ቃልሲ ጀሚረም አሉ ወተሃደር ናይ ትግራይ ኣብ ሰለስተ ተኸፊሉ ተሓደ ንስደት ተሓደ ንአዲስ ኣበባ ተሓደ ንርሑቕ ስደት ተሓደ ንአዲስ ኣበባ ተሓደ ኻን ኣብ ዕጥቃው ቃልሲ ምስኦም ወላ ሓደ ወተሃደር የለ ደፎቱ ምስኦም ዘሎ ሎሚ ይዕጥቆ ጽባሕ ገዲፎም ኸይ ሎሚ ይገፍዎ ጽባሕ ይዕጥቆ ድሕር ጽባሕ ገዲፎም ኸይ ስለዚህ ምስኦም ወተሃደር የለ ዝ ኣገዲዶም ሒዞም ዘለው ዕድል ኣብ ዝረኸበላ ኣበይ ኣቱና ኣበይ በጽሕና ሎ ንሪኢ ኣለና እዚ ኩሉ ሓይሊ ዝራዩ ሎሚ ዝህሉ ዶ ይመስለኩም ምስኦም የለን ተኣርሚ ሰብዓ ኳሲ መዓልታዊ ዕድል በብዝረኸቦ ወተሃደራታ ንሱዳን ኸድሎ ንሱዳን ሎምሲ ንሱዳን ኣይትስደድን ያ ሱዳን ኣብ ሓድሕዳዊ ግጭት ተሸሚማ ዘላ ኣማራፂ ሲኢኖም ግን ኸድሎ ትማእኸል ትግራይ ዘሎ ከዓ ግደፎ ማእለያ ዘይብሉ ናብ ዕጥቃዊ ቃልሲ ማእለያ ዘይብሉ ናብ ኣዲስ ኣበባ ብኣዲስ ኣበባ ገይሩውን ናብ ካልእ ስደት የማዕድሉ ናብ ካልእ ስደት ይጓዓዛሉ ትማሊ ኤርትራዊ ካብ ትግራይ ጀሚሩ ክሳብ ኣውሮጳ ተዘርጊሑ ብሱዳን ብሊብያ ብእስራኤል ብሲናይ ብማእከላይ ባሕሪ ንኣውሮጳ ሎሚ ትግራዋይ ንሳ ኮይኑ ታናይ ትማሊ ዕጫ ኤርትራዊ ስለዚ ዝኸባቢ እዚ መን እዮም ናብ ነዚ መንእሰይ እዚ ናይ ምንባር ዕድሉ ነፊጎሞ ዘለዎ እንተደኣኢልና እዞም ክልተ ጨቆንቲ መራሕቲ ሻዕብያን መራሕቲ ህወሓት ነው ካልእ ወላ ሓደ የለን በብግዚኡ እኳ እዮም ከምዚ ትሪእዎ ዘለኹም ወተሃደር ዘዕልሙ ንምንታይ ንዕኦም ስልጣኖም መናውሕን ስልጣኖም መሐለውን ከምዚ ሕጂ ህወሓት ካብ ፖለቲካ ኢትዮጵያ ተባይራ ብሕጊ ክትሕተት ተታሒዛ ብሕጊ ክትቀርብ ኣብ ዝተወሰነሉ ናብ ድርድር ብመስዋዕቲ ናይዞም ትሪእዎም ዘለኹም ሲ ተደራዲራ ስልጣና ክትቐፅል ኣካል ዝጎደለ ደቁ ዘሰውእ ከዓ ቁልሕ ኢሉ ዝሪኦ የለን ሃብቲ ህዝቢ ትግራይ ግሒጦም ንዕኦም በልዑትም ሰባት ሃብቲ ህዝቢ ትግራይ ግሒጦም ኣደ ስውእ ወዲ ስውእ ስድራ ስውእ ክእለ ኢሉ ይግባእ እዚኦም ግን ብመስዋዕቲ ደቂ ትግራይ ድሒኖም ምስ ደሓኑ ንደቂ ትግራይ ምንባር ይኸሉ ነቶም ኣካሎም ዝጎደሉ ነቶም ደቆም ልኢኾም ዘሰውኡ ምንባር ይኸልዎ ንባዕሎም ብደቆም ብደቂ ናይ ንባዕሎም ብትግራዋይ ምስ ደሓኑ ነቲ ደቁ ልኢኹ ዘደሓኖም ህዝቢ ኣብ ጸልማት የንብርዎ ንባዕሎም ድሒኖም ብርሃን ርዮም ምስ ደቂ 18 ደቂ 16 ክብሉ ክብዕልጉ ይሓድሩ ይውዕሉ ህዝቢ ትግራይ ከዓ ኣብ ጸልማት መዋጽኦ ሲኢኑ ደንገርገር ደንበርበር ይብል ዝተረፉ ካብ መስዋዕቲ ዝተረፉ ደቁ ካብ ኣዲስ ኣበባ ጀሚሮም ክሳብ ሊብያ ተዘርጊሖም ኣሎ ካብ ኣዲስ ኣበባ ጀሚሮም ክሳብ ደቡብ ኣፍሪቃ ተዘርጊሖም ኣሎ ካብ ኣዲስ ኣበባ ጀሚሮም ጎቦታት ጅቡትን ጎቦታት የመንን ዶባት ስዑድን ተዘርጊሖም ኣሎ ስለዚ ህወሓት እዚ ፈጢራ ኣብ ትግራይ ንዓይ ክሪኣ ከለኹ ትግራይ ሎሚ እታ ናይ ትማሊ ኤርትራ እያ ንዓይ ትማሊ ኤርትራ ሲኦል ኮይናትኒ ምንባር ከሊኣትኒ ንትግራይ ተሰዲደ ኣብ ትግራይ ብሰላም ነብር ነይረ ከም ድላየ ነብር ነይረ ሎሚ እታ ንዓይ ንዜጋታታ ጥራይ ዘይኮነስ ንዓይ እውን ብሰላም ተንብረኒ ዝነበረት ትግራይ ሲኦል ኮይና ሎሚ ዜጋታታ ኣብዚ ንብሎ ዘለና ቦታታት ስደተኛታት ኮይኖም ተዘርጊሖም ኣለዉ ተበቲኖም ኣለዉ ትግራይ ኣብ ዘመነ ህወሓትን ሻዕብያን እዚ ክንብሎ ፀናሕና እያ ማለት ሶም ምድላዋት ኩናት እዮም ሕጂ በቃ ኩለን ዌብሳይታትን ሚድያታትን ናይ ዓለም ዘረበአን ብዛዕባ ካብ ትማሊ ጀሚሩ ብዛዕባ ትግራይ ብዛዕባ ኤርትራን ሻዕብያ ብዛዕባ ሻዕብያን ብዛዕባ ህወሓትን
መንግስቲ ኢትዮጵያ ሓደገኛ ኩናት ክውላዕ ይብሉሉ አንተቦውን ሰሪሕና ኢና ክራይሲስ ግሩፕ ዘውጦ ነዚ ናይ ፀገማት ዕነውቲ ነገራት ፍላይ ከዓ ብኩናት ዝፍጠሩ ነገራት ዝፅብፅብ ክራይሲስ ግሩፕ ዝበሃል ዓለማዊ ትካል ንሱ ዘውፀር ኢና አንተቦ ገሊፀ ነይሩ ሶ ሕጂ ኣብዚ እዋን እዚ ኩናት ኣብ ዝኾነ ይኹን ሰዓት ክልዓል ዝተረፈ የለን ኣመንጎ ሻዕብያን ናይ ሻዕብያ ልኡኻት ዝኾኑ ህወሓትን መንግስቲ ኢትዮጵያን ፋኖን ማለት መንግስቲ ኢትዮጵያን ሽፍታ ሻዕብያን ተላኣኽቱ ህወሓትን ዘርእይዎ ዘለው መዓልታዊ ምንቅስቃሳት ኣፅዋራትን ሰራዊትን ኣብ ትግራይ ማእከል ዝገበረ ሓደገኛ ኩናት ኣብ ሰዓታት ውሽጢ ክልዓል ወይ ከዓ ናብ ሓደገኛ ኩናት ከምርሕ ከም ዝኽእል ይረአ ኣሎ እዚ ሕጂ ኣብ መንጎ ኢትዮጵያን ኤርትራን እናተጓሃረ ዝመጽእ ዘሎ ውጥረት ቀፂሉ እውን ብፌደራል መንግስትን ልኡኻት ሻዕብያ ብዝኾኑ ህወሓትን ካብታ ኣብ ዝሓለፈ 10 መዓልትታት ዝነበረ ሓደገኛ ኩናት መሊሱ ብዝገደደ ሕጂ እውን ዝጓሃር ዘሎ ግጭት መወዳእትኡ ናብ ሓደገኛ ክዓርፍ ናብ ዘይክእል ኩናት ክቕየር ዝተረፈ የለን ብሸነኽ ትግራይ ብጽዑቕ ወተሃደራዊ ምንቅስቃሳትን ኣፅዋራትን ካብ ሻዕብያን ህወሓትን ዝርአ ዘሎ ኮይኑ መንግስቲ ኢትዮጵያ እውን ብመንጽርቲ ዝርአ ዘሎ ምንቅስቃሳት አንጻሩ ዝኾነ ኣፅዋራትን ሰራዊትን ናይ ሻዕብያን ናይ ህወሓትን ንሱውን ኩሎም ሰራዊቱን ምዕቡላትን ዘመናዊ ኣፅዋራቱን ናብ ትግራይን ዶብ ኤርትራን ኢትዮጵያን ከጸግዕ ይረአ ኣሎ እዚ ዝርአ ዘሎ ሓደገኛ ምንቅስቃሳት ናይ ኩሎም ሰራዊት ይኹን ኣፅዋራት ደው እንተዘይሉ ንትግራይ ናብ ማእከል ዓውደ ውግእ ወይ ዓውደ ኩናት ከእቱ ዝኽእል ሓደገኛ ዝኾነ ኩናት ክጅመር ተኽእሎታት ኣለዎ ማለት እዩ ልኡኻት ሻዕብያ ዝኾኑ ኣረመናውያን መራሕቲ ህወሓት እውን ወራሪ ኢሎም ንዝገለጽዎ ምንቅስቃስ ሰራዊት ፌደራል ክንምክት ኢና እናበሉ እዮም ዝፍክሩ ዘሎ ልክዕ ከምቲ ናይ 2013 ኣቆፃፅራ ገጽ ክንምክት ኢና ማልያ ዘይብሉ ሰራዊት ሒዝና ማልያ ዘይብሉ ጽዋር ሒዝና ኩሉ ሒዝና ኢና ክንምክት ኢና ብሉ ነይሮም ሽዑ 9,000 ሰራዊት ሒዞም ጸኒሖም 1 ሚልዮን ዝኸውን ሰራዊት ንዝወነነ መንግስቲ ኢትዮጵያ ክነጥፋእካ እናብልዎ ነይሮም 9,000 ሰራዊት ትግራይ ናብ ሲኦል ትግራይ ናብ ጸልማት ትግራይ ናብ ዕንወት ትግራይ ናብ ሰፈር ተማዛበልቲ ትግራይ መቃብር 1.5 ሚልዮን ትግራዋይ ቀይሮማ ጨቆንት መራሕቲ ህወሓት መራሕቲ ጉጅለ ህወሓት ደብረ ጽንተት እውን ኣብ ልዕሊ ትግራይ መጥቃዕትን ተፈጺሙ እዩ ዝብል ሓይልታት ህወሓት ነብሶም ካላኸሉ ምዃኖም ተዛሪቡሉ መንግስቲ ፌደራል ድማ ንትግራይ ክወርር ይዳለሎ ክብል ከሎ ደብረ ጽንተት ንሕና ጉቡእ ምላሽ ክንህብ ኢና ኢሉ ኣብ ናይ ትማል መግለጺ እዩ እቲ ብረቡዕ ብቴሌቪዥን ህወሓት ዝተመሓላለፈ ጽምብል መበል 51 ዓመት ምስረታ እቲ ዝመርሖ ሰልፊ መንግስቲ ፌደራል ንትግራይ ንምውራር ምድላዋትን ምውሃሃድን ሃብትን ይገብር ኣሎ ክብል ተሰሚዑ ደብረ ጽንተት ወሲኹ ታሪኽ ህዝቢ ትግራይን ሰማዕታትን እናዘከርና እዩ ዝብል ነቲ ዝቃረብ ዘሎ ወራር ብዘተ ንምውጋድ ግቡእና ክንፍጽም ቃል ንኣቱ ዝበለ ኮይኑ ይኹን እምበር ድሕንነትና ንህላወናን ንምሕላው መስመርና ሓሊፎም ንዘጥቅዑና ክንቃለስ ኢና ኢሉ ብሽም ፕረዚደንት ግዝያዊ ምምሕዳር ትግራይ ዝፍለጥ እሱር ናይ ገዛ ዝኾነ ጀነራል ታደሰ ወረደ እውን ተመሳሳሊ መልእኽቲ ዘመሓላለፈ ኮይኑ እቲ ቅድም ኢሉ ኩናት ትግራይ ንኸብቅዕ ብሕዳር 2022 ኣብ ፕሪቶሪያ ዝተፈረመ ስምምዕ ሰላም ዘይምትግባሩ ስግኣት ሓድሽ ኩናት ከም ዘሰዓበ ሓቢሩ ኣሎ ጸብጻባት ከም ዘመልክትዎ እውን ኣብቲ ክልል ኣብ ትግራይ ምትእኽኻብ ሓይልታት ፌደራልን ኣብ መንጎ መራሕቲ ህወሓት ዝርአ ዘሎ ምውሳኽ ናይ ዳርባ ናይ ቃላት ኩናትን ሓደገኛ ይገብረሎ ነቲ ኩነታት ማለት እዩ መንግስቲ ኢትዮጵያ ሰራዊቱ አንቀሳቐሱ ድዩ ኣየንቀሳቐሰን ንዝብል ክሳብ ሕጂ ዝኾነ ሓበሬታ ይሃበን ስለዚ ትግራይ ከምዚ ኮይናላ ብሰንኪዞም ንብሎም ዘለና ጨቆንቲ መራሕቲ ህወሓት በቃ ካድረታቶም ሚድያታቶም ልምዓት ጉጅለ ዝበሃል ኣለዋ ሰራማት ደቀን ዘን ልምዓት ጉጅለ ባይዘወይ ኩለን ደቀን ካብ ኣዲስ ኣበባ ክሳብ ስዑድ እዮም ዘሎ ገሊአን ኣውሮፓ ገሊአን ኣብ ኣዲስ ኣበባ ኣለዉ ሕጂ ብዝቐረባ መዓልቲ ካብ ዓዲግራት ካብ መቐለ ካብ ገለመለ ካብ ኩሉ ተን ልምዓት ጉጅለ ዝኾናት ኮይናት ክንጅምሮ ኢና ተባሂሉ ስለ ዝተነግረን ደቀን ዝኽፈል ከፊለን ምስ ኮኔረላት ምስ ናይ ጸጥታ ኣካላት ምስ ገለመለ ተሓባቢረን ንኣዲስ ኣበባ እትየኖም ኣሎ መንእሰይ ትግራይ ግን ንሰን እናጠቆማ ከግፍኦ ናብ ዘይምልኮቶ ኩናት እትየን
كسورو مالت نقح من أسي تقرأ دق خنام تقابلون شعبية رقمات نديم مرحت هو واحد كأخوما كوينات كجمرو تدا أخوينم أنصار حزب خلا علو تدا أخوينم ندق أنا ستيم دحيز في اللايك أنا ديتها نسخن سالخن نابلو كيلو شكر كيلو بن نهابو بزي أي تبروه أنصار حزب يعتقوه أبقونهم يسلفوه معات سايقتات مسفت أراشعوه كالق لو تخمت عيدل يعني كي حتى تاسلز فرحة اتي زعسبنن اتي مقابريا زقبرنن سرعات كساب على تموتو أقل تناتيو سو أب تقراي ازي زر أزولو فلاي زن معات قجل زبهالا بقى كابو تدرنا استملسان قوزو كاب تقودد عسكرنا نايكوينات وتدرنا مالك بستفعل عليه مخنيات أب قوزو أخف زبلن نات أقومان شعبيان هو حتن بقى من اسي أب بيتهم من بارك لينو لمعات قجل لازم اسي نزيان قبو بقى سرعاتك قبل اخذ سرعاتك تحزن خلال كندي غزي تمالكم غيرنا غفيفن ماليا زي بلو منسيات فين لو مخ دق خنا امصوم دق خن كبلن خلال سلازي اب تግራይ ብጣዕሚ ሓደገኛ ኩነታት ተፈጢሩሎ ካልእ ተወሳኺ ሓበሬታ ኣለና ጽንሕ ኢልና ሒዝና ክንመጽኢናቲ ዘሎ ምዕባሌታት ዳርጋ ኩናት ንጀምር ኩናት ተዘይጀሚርና ከምዚ ኢልና ኣብ ኣይ ኩናት ኣብ ኣይ ሰላም ሰራዊትና በብሓደ እናተበተነ ፌደራል መንግስቲ መጽኢ ብኽሳድና ክሓንቀና እዩ ስለዚ ናይ መወዳእታ መማረጺና ስልጣንና እውን ክነድሕን ኣብ ድርድር እውን ክንመጽእ ጸቕጥ እውን ክንፈጥረሉ ንመንግስቲ ፌደራል ኩናት ክንጅምሮ ኣለና ኢሎም ወሲኖም ኣለዉ እዮም ጨቆንቲ መራሕቲ ህወሓትን ባህላውያን ጀነራላቶም ስለዚ ንዑ ዝምልከት ሓበሬታ ጸኒሕና ኣብ ዝቕጽል መደብና ሒዝና ክንመለሰኩም ኢና ክሳብ መወዳእታ መደበይ ምሳይ ስለ ጸናሕኩም ሰላም ንህዝቢ ትግራይ ንህዝቢ ኤርትራ ንህዝቢ ኢትዮጵያ ንመላእ ከባቢና ዳሓን ጽንሑ